سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ርኢኻ ዝፈትኻያ ወይ ድማ ንዘፍቀርካያ ጓል ኣንስተይቲ ቁፅሪ ስልካ ምስ ተቐበልካ እቲ ናይ ፈለማ ናይ ስልኪ ዕላልኩም ብሉፅን ሰሓብን ክትገብር ከም ትኽእል ክንርኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። ቁፅሪ ስልኪ እንተተቐቢልካ ኩሉ ነገር ተወዲኡ ናትካ ኮይና ምባል ኣይኮነን። ቁፅሪ ስልካ እንተሂባትካ ምሳኻ ናይ ምዕላል ድሌት ኣለዋ ማለት እዩ። ካብ ሕዚ ጀሚርኩም ድማ ተቐራሪብኩም ከምኡውን ተመሪዕኩም ስድራ ናይ ምምስራት ዕድል ኣለኩም። ክንዲዚ ድማ ገና ኣብ ናይ ፈለማ ዕላልኩም እትርክብኩም ክቋረፅ ዝኽእለሉ ዕድል እውን ከም ዘሎ ክትፈልጡ ኣለኩም። ነዞም ክልተ ውፅኢታት ግና እጃምካ ተውፊ ንስኻ ባዕልኻ ኢኻ። ደቂ ተባዕትዮ ንርክብና ኣፀቢቕና ምቅርራብና ክነጠናኽሮ ከም ንኽእል ሰባቢርና እውን ነትርፈሉ ዓቕሚ እውን ኣለና እዩ። ናትና ድሌት ተሳኺዒልካ ፍቕርኩም ናይ ሮሚዮን ጁልየትን ክኸውን እዩ። እዚ ዝኾን ድማ ንናይ ስልኪ ዕላልኩም ብጥበብ ክትፍጽምዎን ከለኹም እዩ። እዘን ቀፂለ ዝሕብረልኩም ኣድህቦ ሂብኩም ስምዑኒ። ዓርስኹም ንምጥፋእ ኣይትህፀፁ። ሓደ ደቂ ተባዕትዮ ቁፅሪ ስልኪ ናይ ምቕባል ስቴፕ ብዝግባእ ምስ ወዳእኹም ነቲ ቀፃሊ ስቴፕ ተበላሽዎ ኢኹም። ቁፅሪ ስልኪ ተቐቢሎም ቁሩብ ክይድ ምስ በሉ ደው ኢሎም ሃይ ሕዚ ዝፈለጥኩኸ ወዲ እየ እዚ ቁፅሪ ስልኪ ናትከ ምዃኑ ከረጋግፅ ደልየ እዩ ዝብል ዘፀልእ ኣህጠው ቀጠው ኢሎም ንድሌተን የጥፍኡ እዮም። ድሕሪዚ ክድውሉ እንተለው ስልኮም ኣይለዓልን። ዓርስኻ ምጥፋእ ምባል ድማ እዚ እዩ። ካብዚኦም ክትመሃርዎ ዘለኩም ካሊእ ጉዳይ ኣሎ። ሓደሻ ቁፅሪ ስልካ ሂባትን ኢልካ በብግዚኡ ኣብዚሕካ ብምድዋል ክተሳላችዋ የብልካን። ድምፅኺ ደስ ዝብል እዩ ብዝብል መወደሲ ኣብዚሕካ ምድዋል ዝተጋግዩ ልምድታት እዮም። ካብዚኦም እውን ክትርሕቕ ኣለካ። ደቂ ኣንስትዮ ካብ ዝፈትውኦ ነገር እቲ ቀዳማይ ተሃንጤን ምፅባእ እዩ። ከምዘይ ምዕዳል ኮይኑ ግና ንሕና ደቂ ተባዕትዮ ንሃፅፂና ቁፅሪ ስልኪ ክንቅበል እንተለና ንእዳውና ይበልዐና እዩ። ደውለላ ዝብል ስምዒት ሓኒቑ ይሕዘና እዩ። ቁፅሪ ስልኪ ተቐቢልና 24 ሰዓት እውን ክንፀንሕ ኣይንኽእልን። ደዊልና እቲ ደቂ ኣንስትዮ ተሃንጤን ናይ መፅናሕ ድሌተን እውን ነኳልፈን ኢና። ነዚ እዩ ድማ እዚ ደውለላ ዝብል ናይ ምድፍፋእ ስምዒት ተፃዊሮም ዝፀንሑ ደቂ ተባዕትዮ ውፅኢት ዘለዎም ዝኾኑ። ስለዝኾነ ቁፅሪ ስልክካ ምስ ሃበትካ ተሃንጥያ ትፅበየሉ 1-2 መዓልቲ ሃባ። ሕዚ ድማ ደዊልካ እንታይ ክትብላ ከም ዘለካ ክንርኢ። ንምድዋል ጥራሕ ዘይኮነስ ደዊልካ ንተዕልላ ነገር እውን ምጥንቃቕ የድልዮ እዩ። ኣብቲ ቀዳማይ ናይ ስልኪ ዕላልኩም ናብ ዘህኪ ነዊሕ ዕላል ክትኣቱ የብልኩምን። ኩሉ ሻዕ ንኸይትህከ ተጠንቀቕ። ነዊሕ ዕላል ክትዕልልወን የብልኩምን። ናይ ምዕላል ሓቢራትካ ናይ ምፅናሕ ድሌት እናሃለዋ እውን ነቲ ዕላልኩም ምቁራፅን ቻው ምባልካን ክትረኽብካ ንኽትህንጠው ይደፋፍኣ እዩ። ሒዝካ ዘይትለቅቕ ዘረባ ጀሚርካ ዘይትውድእ እንተኮይንካ ግና ስልክኻ ንምልዓል ይኹን ብኣካል ንምርካብ ድሌት ይህልዋን። እዚ ቀሊልን ፍሉጥን እዩ። ስለዝኾነ ኣብቲ ቀዳማይ ናይ ስልኪ ዕላልኩም ክትገብሮ ዘለካ መዓዝን ኣበይን ከም ተረኸብኩም ብፍሉጥ ቋንቋ ንዓርስኻ ምልላይ እዩ። ካብኡ ቅልል ዝበለን ሕፅር ዝበለን ቀልዲ ዝተሓወሶ ፃንሒት ብምግባር ቀፃሊ ናይ ምዕላል ዕድል ንክህልወኩም ብምግባር ነቲ ስልኪ ምዕፃው። ኣብዚ ትድውለሉ ሰዓት እውን ኣገዳሲ እዩ። ኣብ ናይ ስራሕ ሰዓት እንተደዊልካላ ተመቻችያ ርግ ኢላ ዘይክተዕልለካ ትኽእል እያ። ድሕሪ ስራሕ ብፍላይ ምሸት እንተዝኾን ዝበለፀ ይምረፅ። ብጣዕሚ ከይመሰየ እውን ክኸውን ኣለዎ። ኣብዚ ግዜ ርግ ኢላ ክተዕልለካ ትኽእል እያ። ብፍላይ ልስልስ ዝበሉ ስምዒት ዝነኽኡ ቃላት ብምጥቃምን ነቲ ዕላልኩም ካብ ግዜ ናብ ግዜ ናብ ፍቕሪ ንምቕያርን ብሉፅ ዕድል ዝፈጥረልካ እዩ። ኣብዚ ክትርስዖ ዘይብልካ ነገር እንተሃልዩ ተፃዋታይ ምዃን ወይ ድማ ቀልዲ ዝፈልጥ ምዃን እዩ። እዚ ንደቂ ኣንስትዮ ንምስሓብ ብጣዕሚ ኣገዳሲ ከም ዝኾነ ክትፈልጥ ኣለካ። ደቂ ኣንስትዮ ዘስሕቐን ዘጫውተን ወዲ ብጣዕሚ ይፈትዋ እየን። ንምንታይ እዩ እንተኢልካ ምስሓቕ ስለ ዝፈትዋን ስለ ዝደልያን እዩ። ንኽተስሕቐን ግድን ኮሜድያን ክትኾን ትፅቢተ ይግበረልካን። ፀወታ ምፍላጥን ንፀወታ ቅልል ዝበለ ጠባይ መሓዝን እኹል እዩ። እቲ ካሊእ ድማ መርገፂ ዘለዎ ወዲ ኹን። ተስፋ ዘይቆርፅ ዘይሽነፍ ንዝደልዮን ንዝሓሰቦን ዕላማ
ጸኒዑ ደው ዝብልን ዝሰርሕን ሰብ ንናይ ደቂ ኣንስትዮ ልቢ ብቐሊሉ ይስዕር እዩ። ንዕላማኻ ደው ምባል ዘይምቅይያር ዘይሙዳቕ ንደቂ ኣንስትዮ ዝማርኽ ብሉፅ ብቕዓት እዩ። ደቂ ኣንስትዮ ንናይ ደቂ ተባዕትዮ ቀጻሊ ዕጫ ናይ ምንባብን ናይ ምግማትን ተውህቦ ኣለወን። ስለ ዝኾነ ድማ ሕዚ ሰክሰስፉል ዋላ እንተዘይኮንካ እውን ንቐጻሊ ውፅኢታዊ ሰክሰስፉል ናይ ምዃን ዓቕሚ እንተሃሊካ ብሉፅ ነጥቢ ይወሃበካ እዩ። ዕላማን ሕልምን ዘለዎ ዕላምኡን ሕልሙን ንምስኻዕ ድማ ዘይድቅስ ጅግና ወዲ ይፈትዋ እየን። ስለ ዝኾነ እስካብ ሕዚ ዋላ ሰክሰስፉል እንተዘይኮንካ በዓል ዕላማ ኹን። ንዕላማኻ ንምስኻዕ ኩልሻ ኣንጊኻ ተስእ። ሓደ መዓልቲ ንዕላማኻ ንምስኻዕ ትሕግዘካ ጽብቕቲ ጓል ኣንስተይቲ ትረክብ ኢኻ። እቲ ካሊእ ድማ መርገፂ ሃልኻ ተስፋ ዘይቆርጽ ዘይደሃል ዘይወድቕ ንዝሓዞ ዕላማን ንዝሓዞ ሕልምን ዘይደክም ወዲ ናብ ልበን በቐሊሉ ከኣቱ ዝኽእል ዓይነት ወዲ እዩ። ስለ ዝኾነ መርገፂ ዘለዎን ዕላማ ዘለዎን ወዲ ኹን። ኣብቲ ናይ ቀዳማይ ናይ ስልኪ ዕላልኩምን ኣብቲ ናይ ቀዳማይ ቆፀረኹምን ብደንቢ ገይረን ከንብብኦ ስለ ዝኽእላ ማለት እዩ። ናይ ተቐዳማይ ናይ ስልኪ ዕላልኩም ክነጠቓልሎ እንተለና ሕፅር ዝበለ ዘየህኪ ዘየስልቹ ቅልል ዝበለ ፀወታ ብጣዕሚ ኣገዳሲ እዩ። ከም ብዙሓት ደቂ ተባዕትዮ ናይ ስልኪ ዕላልኩም ብዘይ ምንውሕኻ ብዙሕ ጥቕሚ ትረኽበሉ ኢኻ። ኣብ ናይ ቀዳማይ መዓልትኻ ናይ ዕላል ሕፅረት ኣየጋጥመካን ኣይድብራን። ናይ ጓል ድምፂ ሰሚዕኻ ከም ዘይትፈልጥ ሰብ ሎማዓንቲ እየ ረኺበክሞ ኣይለቀቅክን ዝብል ስምዒት ኣይተምፅእ። ለሚንካ ናይ ምዕላል ጠባይ ኣይተርኢ። ዕላልኩም ጽቡቕ እንዳሃለወ ንዕላልኩም በዓልኻ ምቁራጽካ ብዙሓት ነጥብታት የውህበካ እዩ። ካልእ ግዜ ንኽትድውለላን ንኽትረኽበካን ድሌት ንኽትሕድር ዝሕግዝ ስለ ዝኾነ ንኽትረኽባ ቆፀራ ቅድሚ መሓስካ ብኸምዚ መንገዲ ሓደ ክልተ መዓልቲ እዕልላ ናይ ንራኸብ ሕቶ ቀልጢፍካ ብዘይ ምሕታትካ ብሉፅ ነጥቢ የውህበካ እዩ። ብተወሳኺ ድማ መዓዝ እዩ ንራኸብ ዝብለኒ ዝብል ሕቶ ኣብ ርእሳ ይለዓል እዩ። ደቂ ኣንስትዮ ድማ ከምቲ ቅድም ኢለ ዝሓበርኩልኩም ዘህንጥወን ነገር ይደልያ እየን። ቅድሚ ምርኻብኩም ግና ሓደ ሓሳብ ክነግረካ ብስልኪ ይኹን ብቴክስት ብዙሕ ከይተዕልላ። ብስልኪ ወይ ድማ ብቴክስት ነቲ ፆታ እንተወዲእኻዮ ናይ ምርኻብ ድሌት ዘይክህልዋ ስለ ዝኽእል እዩ። ፍትዋት ተኸታተልተይ ንሎማዓንቲ ሒዘልኩም ዝነበርኩ መደብ ነዚ ይመስል ነይሩ። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።